Hey, where did you go yesterday? I went to the supermarket. Oh, what did you buy? I bought some groceries. Oh, great. ኦኬ፣ ኣብዛ ሓጻር ዝርርብ እዚኣ ሕጂ እንታይ ዓይነት ቴንስ ንጥቀም ነርና? What did you do? Where did you go? ኩሉ ግዜ did ኢልና ንሓት ከለና ሕሉፍ እዩ። ስለዚ ኣብ መልሲ ተሪእናዮ I went፣ I go ዘይኮነ I went ኢሉ። What did you buy ምስ በልክዎ I bought፣ ናይ buy ሕሉፍ እዩ። ስለዚ ኣብ ሕሉፍ ዝተፈጸመ ቅድሚ ደቓይቕ ይኹን ቅድሚ መዓልታት ቅድሚ ዋርሕ መዓስ ብዘየገድስ ኣብ ሕሉፍ ዝተፈጸመ ሓደ ፍጻሜ ብምንታይ ንገልጾ? ፓስት ሲምፕል። ኦኬ? ስለዚ ፓስት ሲምፕል ኢና ክንርኢ ሎሚ። ዝኾነ ይኹን ኣብ ሕሉፍ ዝተፈጸመ ፍጻሜ ብምንታይ ንገልጾ? እንታይ ዓይነት ቴንስ ንጥቀም? ቴንስ ክንብል ከለና መጀመርያ ግን ታይም ማለት እዩ ብመሰረቱ። ኣብዚ እንተርኢና እዚኣ ከም ላይን ታይም ተርኢናያ ወይ ናይ ታይም ላይን ተርኢናያ እሞ ነዛ ምልክት እዚኣ ኸዓ ከም ናው ሕጂ ዘለናዮ እዋን እንተ ኮይኑ ቅድሚ እዛ ሕጂ ዘለናዮ ሰዓት ወይ ቅድሚ እዛ ናው ትብል ዝተፈጸመ ኩሉ ሕሉፍ እዩ። ስለዚ ቅድሚ ክንደይ ሓሊፉ ኢንዲኬት ኣይገብረልናን እዩ። ፓስት ሲምፕል እቲ ዝተፈጸመ ፍጻሜ ኣብ ሕሉፍ ከም ዝተፈጸመ እምበር ቅድሚ ክንደይ ሓሊፉ ኣይሕብረናን እዩ። ነዚ ኸዓ እዩ ምስ ፓስት ሲምፕል ብዙሕ ግዜ ታይም ሪፈረንስ፣ የስተርደይ፣ ላስት ዊክ፣ ላስት ይር ዝብል ኣገዳሲ ዝኸውን። ስለዚ ፓስት ሲምፕል እንታይ ዓይነት ፎርም ኣለዎ? Let's see this. ከምቲ ኣብ ዝተፈላለየ ቴንስ ንሪኦ በዘን ሸውዓተ ፕሮናውንስ ጌርና ንሪኦ ኢና። ኦኬ? I worked። እቲ ሲምፕል ፎርም ናይታ ቃል ወይ ናይታ ቨርብ ወርክ ኮይኑ worked ed ምውሳኽ ሕሉፍ ምዃኑ ንሕብር። ሕሉፍ ምዃኑ ግን መዓስ ሓሊፉ ዘይሕብር ማለት እዩ። ሲምፕል ፓስት። I worked። ድሕሪ ሳብጀክት ነታ ቨርብ ኢን ቨርብ ቱ ፎርም፣ በቲ ቨርብ ቱ ንብሎ ወይ ፓስት ሲምፕል ንብሎ መልክዓ ነቐምጣ ማለት። ስለዚ I worked፣ we worked፣ you worked፣ they worked። ኣብዚ ተመጺና እውን እቶም ሳልሳይ ኣካል ንብሎም ኣብ ዝተፈላለየ ካልእ ቴንስስ ፍሉይ ጠለብ ዘለዎም፣ ኣብዚ ግን ሓደ ዓይነት እዩ። He worked፣ she worked፣ it worked። ስለዚ ፈርስት ፐርሰን ይኹን I፣ we፣ ሰከንድ ፐርሰን ይኹን you፣ ወይ ሰርድ ፐርሰን ፕሉራል ሳልሳይ ኣካል ብዙሓት ይኹኑ ንጽል ከም በዓል he፣ she፣ it ኩሉ ግዜ ሓደ ዓይነት መልክዕ ይወስዱ። እዚ ኸዓ እቲ ቨርብ ቱ ንብሎ መልክዕ ናይታ ቨርብ እዩ ማለት እዩ። ቨርብ ኩሉ ግዜ ሽዱሽተ መልክዕ ኣለዎ። ቨርብ 1፣ ቨርብ 2፣ ቨርብ 3 ካልእ መልክዓት ኣለዎ። ካብዘን ሽዱሽተ እዚአን እታ ቨርብ ቱ ንብላ ወይ ከዓ ሲምፕል ፓስት ፎርም ናይታ ቨርብ ንጥቀም ኩሉ ግዜ። ሓደ ምስ ዝተኣሰር ግን ሲምፕል ፓስት ኩሉ ግዜ ed ብምውሳኽ ጥራሕ ኣይኮነን ዝኸውን። ንኩሎም ቨርብስ ናይ ቋንቋ እንግሊዝ ed ክንምሰሎም ኣይንኽእልን ኢና። ካልእ ኢሬጉላር ወይ ከዓ ካብቲ ስሩዕ ዝኾነ ኣገባብ እቶም ኩሎም ed ዝውስኹ ሬጉላር ቨርብስ ንብሎም፣ ስሩዕ ማለት እዩ። ብሓደ መልክዕ ወይ ከዓ ብሓደ ፎርም ዝኸዱ፣ ብሓደ ሕጊ ተኸቲሎም ዝኸዱ ማለት እዩ። እዚኦም ሬጉላር ንብሎም። እቶም ኣሽሓት ቃላት ከዓ ed እዮም ዝውስኹ። ገለ ክፋል ግን ካብ ክልተ ዝኾኑ ቃላት ካብዚ ሬጉላር ወፃኢ ዝኾኑ ኣለዉ። ሕጂ ኩሎም ምፅንዖም እኳ ፀጋም ዝኾነ፣ ገለገለ ግን ንስፐሊንግ ክሕግዘና ኣብ ኣፀሓሕፋና ክንፅሕፍ ከለና ብትኽክል ፓስት ክንፅሕፍ መታን ዝሕግዘና ገለ ሕግታት ክንርኢ ንኽእል። ንኣብነት እቶም ማጆሪቲ ከም ዝበልክዎ ed ይውስኹ፣ work፣ worked። ገለ ውሑዳት ግን እቲ ቃል ብነብሱ ብed ውድእቲ ኮይኑ ካልኣይ e ኣየድልየናን እዩ። ኣክንዲ ed ንውስኽ d ጥራሕ ንውስኽ። ዳንስ ብe ወዲኡ ኣሎ። e ኦልሬዲ ስለ ዘለዎ d ጥራሕ ወሲኽና ፓስት ቴንስ ዝኸውን። ወርክ፣ ዳንስ፣ ዳንስድ። ኩሎም እቶም ብe ዝውድኡ ቨርብስ ሓንቲ d ጥራሕ ተድልዮም። ስለዚ ናብ ፓስት ቴንስ ቀይሩ ማለት እዩ። ካልኦት ቃላት ከዓ ካብ ፕረዘንት ናብ ፓስት ክንቀይሮም ከለና ፍልይ ዝበለ መልክዕ ዘለዎም ኣለዉ። ንኣብነት ክራይ። ኩሎም እቶም ብy ዝውድኡ ቨርብስ ቅድሚ እቲ y እንተ ደኣ ኮንሶናንት ዘለና ኮይኑ እቲ y ኣጥፊእና ied ንውስኽ ወይ ከዓ ነቲ y ብi ተኪእና ድሕሪኡ እቲ ሬጉላር ed ንውስኽ። ስለዚ እዚ ኣብ ስፔሊንግ ኣዝዩ ሓጋዚ እዩ። ሓንቲ ካልእ ኣብነት ንምርኣይ ትራይ ብy ወዲኣ ኣላ። ቅድሚ y ዘሎ ቃል ከዓ ኮንሶናንት እዩ፣ ቫወል ኣይኮነን። ቅድሚ y ዘሎ ቃል እንተ ደኣ ቫወል ኮይኑ ከም ዘለዎ ed ምውሳኽ ጥራይ እዩ ኖርማሊ፣ ከም በዓል ፕለይ ንኣብነት። እንተ ደኣ ቅድሚ y ዘሎ ኮንሶናንት ኮይኑ ግን ነቲ y ብi ንትክኦ ድሕሪኡ ed ንውስኽ። እዚኦም እቶም ሬጉላር ከለዉ ቁሩብ ናይ ስፔሊንግ ፍልልይ ወይ ናይ ስፔሊንግ ሕጊ ዘለዎም ኮይኖም ካልእ ቶታሊ ኢሬጉላር ኣለዉ። ኦኬ? ስፐንድ ኖርማሊ እታ d ናብ t ትቕየር። ስፐንት። እዚኣ ናይ በይና ሕጂ ብኸምዚ መልክዕ ዝኸይድ ብዙሕ ኣይኮነን። ባይ፣ ቦት ኢልና ኔርና ዓንተወይ። What did you buy ምስ በልክዎ I bought ኢሉ እንታይ ከም ዝዓደገ ነይሩ። ስለዚ ባይ፣ ቦት እንዳበሉ ብዝተፈላለየ መልክዕ ሓደ ፍሉይ ሕጊ ወይ ሩል ዘይብሉ ኣቀያይራ ካብ ፕረዘንት ናብ ፓስት ዘለዎም ከዓ ዝተወሰኑ ኣለዉ። እዚኦም ግን ሓደ ብሓደ ምፅናዕ ከድልዮም እዩ። ኦኬ፣ ፓስት ሲምፕል ብኸመይ ፎርም ንገብር ዝብል ክንርኢ ፀኒሕና። ፓስት ሲምፕል ከም ታይም ወይ ምስ ግዜ ኣብ ሕሉፍ ዝተፈፀመ ወይ ካብዛ ሕጂ ዘለናያ ቀዲሙ ዝተፈፀመ ነገር ከም ንገልፅ ብኸመይ ፎርም ከም ንኸውን ርኢና። ንምንታይ ንጥቀመሉ ዝብል ክንርኢ ኢና ሕጂ። What are the functions of past simple? Number one, with time expression. ታይም ኤክስፕሬሽን ንብሎም እቶም ግዜ ዝገልፁልና፣ ሓደ ዝተፈፀመ ነገር መዓስ ከም ተፈፀመ፣ የስተርደይ፣ ላስት ዊክ፣ ላስት ማንዝ እንዳበልና ግዜ ንሕብረሎም ቃላት እዮም። እዚኦም ኣገደስቲ እዮም ኣብ ፓስት ሲምፕል፣ ምክንያቱ ፓስት ሲምፕል እቲ ፍፃመ ከም ዝሓለፈ እምበር መዓስ ከም ዝሓለፈ ስለ ዘይሕብር። ስለዚ ብዙሕ ግዜ ምስ ታይም ኤክስፕሬሽንስ ንጥቀመሉ። ንኣብነት፣ John called last week. John called በይና ብዙሕ ትርጉም ከይትህብ ትኽእል። John called last week ግን ስፐሲፊክሊ መዓስ ደዊሉ ከም ነበረ ንሕብር ኣለና። ልክዕ በንፃሩ ከዓ ዊዝኣውት ታይም ኤክስፕሬሽን ክንጥቀመሉ ንኽእል። I cooked dinner. Okay? I cooked dinner እንተኢልና እቲ ግዜ እውን ውሱን ስለ ዝኾነ ኣብ እዋን ድራር ተኮይኑ ድራር ተዳልዩ ምህላው ስለ ዝሕብር ዘለኻ ምናልባት እቲ ታይም ኤክስፕሬሽን ኣድላይ ከይከውን ይኽእል። ስለዚ ዊዝኣውት ታይም ኤክስፕሬሽን ከዓ ኣብ ከምዚ ኣብ ውሱንን ፍሉጥን ኩነታት ግን ሕሉፍ ዝኾነ ንጥቀመሉ። ካልእ ሪሰንት ፓስት። ሪሰንት ናይ ዝቐረበ እዋን ነዊሕ ዘይገበረ ማለት እዩ። ስለዚ ሪሰንት ፓስት ክኸውን ይኽእል፣ ዲስታንት ፓስት። ዲስታንት ከዓ ርሑቕ ማለት እዩ፣ ነዊሕ ዝገበረ። ከምቲ መጀመርያ ዝበልናዮ ሲምፕል ፓስት ሕሉፍ ምዃኑ እምበር መዓስ ከም ዝሓለፈ ስለ ዘይሕብር ኣዝዩ ርሑቕ ሕሉፍ ክኸውን ይኽእል ወይ ናይ ቀረባ እዋን ፍጻመ እውን ክኸውን ይኽእል። ስለዚ ኣብ ሪሰንት ፓስት ንኣብነት we visited her yesterday. We visited her yesterday. ትማሊ ርኢናያ ነርና። We visited her yesterday. Distant past, she lived in London a long time ago. ሕጂ ቅድሚ ብዙሕ ዓመታት፣ ዓሰርታት ዓመታት ይኹን ዋላ ቅድሚ መዓልታት ወይ ሰዓታት እቲ ቴንስ ኩሉ ሻዕ ሲምፕል ፓስት እዩ። ነዊሕ ከም ዝገበረን ከም ዘይገበረን ንኸነነፅርካ እዩ ታይም ኤክስፕሬሽን ዘድልየና ኩሉ ግዜ። ስለዚ ኣብ መብዛሕትኡ ታይም ኤክስፕሬሽን ንርኢ ኣለና ማለት እዩ። ኣብዚ ንኣብነት we visited her yesterday፣ yesterday ትማሊ እዩ። ኣብዚ ግን she lived in London a long time ago፣ ኣዝዩ ነዊሕ ዝገበረ እዋን። ካልእ one action or many actions፣ ነቲ ብቨርብ ቱ ይግለጽ ዝበልናዮ ቨርብ ሲምፕል ፓስት ኣብ ሓደ ሰንተንስ ሓደ ዘይኮነ ብተኸታታሊ ዝተፈጸመ ክልተ ሰለስተ ኣክሽንስ እውን ኣብ ሓደ ሰንተንስ ኣቲና ክንገልጽ ንኽእል። ንኣብነት they invited their friends, ordered pizza and watched TV. See you in the next class. Have a nice time. Bye bye.